ሰላም ዝኸበርኩምን ዝኸበርክንን ተኸታተልቲ ኤሪትሪያን ሚድያ ኔትወርክ፣ ከመይ ትኾኑ? ንሎሚ ብዛዕባ መጽሓፍ ወፍሪ ስግረዶብ ዝድህስስ ትሕዝቶ ኢና ሒዝናልኩም ቀሪብና ዘለና። መጽሓፍ ወፍሪ ስግረዶብ ልቢ ወለድ ፍቕራዊ ዛንታ ምስ ሓቀኛ ወታደራዊ ፍጻመ ጸንቢራ እትትርኽ ህብብቲ መጽሓፍ እያ። ኣብ 1994 ኣብ ዝተኻየደ ሃገራዊ ውድድር ስነ ጽሑፍ ቀዳመይቲ ኮይና ተዓዊታ። ኣብ 1995 ድማ ንሕትመት በቒዓ። እዛ መጽሓፍ ኣገዳሲትን ተነባቢትን ክትከውን ዘኽኣላ፣ ኣብ ርእሲ ስነ ጽሑፋዊ ጽባቐኣ፣ ካብ ሜዳ ኤርትራ ወጻኢ ሰራዊት ህዝባዊ ግንባር ኣብ ማእከል ኢትዮጵያ ዝተሳተፎ ውግኣት ስለ እተዘንቱ እዩ። ንሎሚ ምስ ደራሲ ናይዛ ውሪት መጽሓፍ ዝገበርናዮ ዕላል ክነቕርበልኩም ኢና። ሕራይ ጋዜጠኛን ደራስን ሰሎሞን በርሀ፣ ዕድመ ኤሪትሪያን ሚድያ ኔትወርክ ተቐቢልካ ብዛዕባ እዛ መጽሓፍ ክንዘራረብ ዕድል ስለ ዝሃብካና ብስም ተኸታተልቲ ኣመስግነካ። መጽሓፍ ወፍሪ ስግረዶብ ክትጽሕፍ ዘበገሰካ እንታይ እዩ? ጽቡቕ፣ ኣነ እውን ብመጀመርያ ነዚ ዕድል እዚ ዝሃብኩምኒ የመስግን። መጽሓፍ ወፍሪ ስግረዶብ ክጽሕፍ ዘበገሰኒ፣ ማለት ኣነ ዝያዳ ብሰራዊት እየ ነይረ። ንመጀመርያ ግዜ እውን እየ ሽዑ ክጽሕፍ ጀሚረ። ክጽሕፍ ማለት ብዙሕ ግዜ መጻሕፍቲ የንብብ ስለ ዝነበርኩ ኣብ ዝተፈላለየ ክስታያት ናይ ስነ ጽሑፍ ስምዒት ነይሩኒ። ኣጋጣሚ ኮይኑ ውድድር ማለት ስለ ዝተዓደመ ኣብቲ ውድድር ክሳተፍ ደልየ፣ በቲ ዝነበረኒ ስምዒት ናይ ስነ ጽሑፍ ማለት እዩ። ስለዚ ቀዳምነት እቲ ዘበገሰኒ ዕላማ ናብቲ ውድድር ሓደ ጽሑፍ ከቕርብ፣ ካልኣይ ከኣ ነቲ ኣብ ነዊሕ ግዜ ኣብ ውሽጠይ ተዓቒሩ ዝነበረ ናይ ስነ ጽሑፍ ስምዒት ከውጽእ ንናተይ ስምዒት ኢለ እየ ጽሒፈዮ። ከምቲ ዝበልካዮ እዚኣ መጽሓፍ ውርይቲ ደኣ ኮይና እምበር ንእሽተይ መጽሓፍ እያ። ማለት ከባቢ 200 ገጽ ኣቢላ ትኸውን መጽሓፍ እያ፣ ንእሽተይ እያ። እቲ ዛንታ እውን ሕጽር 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 ኢሉ እዩ ተተሪኹ ዘሎ። ግን ኣጋጣሚ ኮይኑ ኣብቲ ውድድር ቀዳመይቲ ኮይና ተዓዊታ። ብዙሓት ሰባት ከኣ ብድሕሪኣ ኣንቢቦማ ምስ ተሓትመት። ምስ ኣንበብዋ ከኣ፣ ማለት ጽቡቕ ስምዒት ስለ ዝሃበቶም ወይ ደስ ስለ ዝበሎም፣ ከምቲ ዝበልካዮ እቲ ፍቕራዊ ዛንታ ምስቲ ወታደራዊ ፍጻሜ ሓዋዊሳ ስለ ተዘንቱ፣ ዋላ ንመንእሰያት ሰሓቢት እያ። ካልእ ብዛዕባ ኣብ ኢትዮጵያ ዝነበረ ኲናት ገለ ክፈልጥ ዝደሊ ዝግደስ ሰብ እውን ሓበሬታ ስለ ዝኾነቶ፣ ብኡ እያ ውርይቲ ኮይና እምበር፣ ከም መጽሓፍ፣ ዓባይ መጽሓፍ ኮይና ወይ ማለት ኣዝያ ጽብቕቲ መጽሓፍ ኮይና ኣይኮነትን። እቲ ኣገዳሲ ዝገብራ ግን ከምዛ ዝበልካያ ገለ ወታደራዊ ፍጻሜ ስለ ተዘንቱ ብዙሕ ሰብ ኣገዲሳቶ። ጽቡቕ። ሕጂ ናብቲ ወታደራዊ ፍጻመ ቅድሚ ምእታውና፣ እቲ ትልሚ ወይ ድማ ፕሎት ናይታ መጽሓፍ፣ ከምኡ እውን ቅዲ ኣዘናትዋ ናይ ተዋሳእቲ፣ እቲ ገጸ ባህርያት ብሕጽር ዝበለ ተትገልጸልና። እዋ፣ እዛ መጽሓፍ እዚኣ ኣብ ሓደ ናይ ፍቕራዊ ዛንታ ፕሎት እያ ተጻሒፋ። እቲ ወታደራዊ ኩነታት ኣብ ውሽጢ እዩ ዝዝንቶ። እቲ ዛንታ እንታይ እዩ? እቲ ፕሎት ናታ፣ ክልተ ተጋደልቲ ማለት እዩ፣ ፍቑራት ዝነበሩ፣ ብገለ ወታደራዊ ስራሕ እቲ ሓደ ይንቀሳቐስ፣ ንኢትዮጵያ እቲ ምንቅስቓስ ማለት እዩ፣ ንስግረ ዶባዊ ስርሒታት፣ እታ ኣፍቃሪቱ ኸኣ ኣብ ኤርትራ ትተርፍ። ኣጋጣሚ ኣብቲ ምብጋስ ኣብ ባጽዕ ይራኸቡ ማለት እዩ። ንሱ ካብ ኣፍዓበት እዩ ዝመጽእ፣ እቲ ብርጌድ ካብ ኣፍዓበት ተበጊሱ ንኢትዮጵያ ይሰግር ስለ ዝነበረ፣ ንሳ ካብ ግንባር ጊንዳዕ ነይራ። ብገለ ኣጋጣሚ ብስራሕ ምስ መጸት ኣብ ባጽዕ ይራኸቡ። ኣብቲ ናይ ባጽዕ ሕጂ ብፍቕራዊ ዛንታ እዩ ዝጅምር እቲ ክሳይ። ናይ ፍቕሪ ዕላሎም ኣብቲ ደንደስ ባሕሪ ኮይኖም ምስቲ ተወሻሕታ ናይቲ ማዕበል ናይ ገለ ከምኡታት እዩ። ሕጂ እቲ ናይ ፍቕሮም ዘዕልልዎ ኢላ እያ ትጅምር። ደሓር ካብኡ ተፋንዮም ይኸዱ ማለት እዩ። ተፋንይዋ ክኸይድ ከሎ፣ ማለት ናበይ ምዃኑ እውን ኣየተንብሃላን እዩ፣ ወታደራዊ ምስጢር ስለ ዝኾነ። ግን ምናልባት ኢሉ፣ ምናልባት ግን ከምዚ ንኢትዮጵያ ካይኮንሲ ጥርጥር ገለ ኢሉ እዩ ዝነግራ። ሽዑ ብኡ ገይሩ ምስ ከደ ናብቲ ክሳይ ደሓር ኣብ መቐለ፣ ካብ መቐለ ንወልድያ፣ ካብ ወልድያ ንበዓል ደብረ ታቦር ገለ እንዳኸደ ስጋብቲ ናይ ውግእ ምቅርራብ ይኸይድ። ካብኡ ብቐጥታ ናብቲ ውግእ እዩ ዝኣቱ እቲ ዛንታ። ኣብ መንጎ መንጎ ግን ብፍላሽ ባክ ከኣ ብዛዕባ ፍቕሮም ክጅምሩ ከለዉ ናይ ቅድም እንዳተመልሰ ከኣ ናብቲ ፍቕራዊ ዛንታ ይምለስ። ኣብ መወዳእታ እቲ ኲናት ካብ ከባቢ ደብረ ታቦር ጀሚሩ ብጎንደር፣ ባህር ዳር ኣቢሉ ዝህሉ ብዙሕ ከባቢታት ናይ ኢትዮጵያ ጠቒሱ ኣብ መወዳእታ ኣብ ኣዲስ ኣበባ እዩ ዝውዳእ እቲ ውግእ። ካብ ኣዲስ ኣበባ ከኣ ምምላስ ናብ ኣስመራ ይመጽእ። ኣብ ኣስመራ ምስ ተመልሰ እታ ኣፍቃሪቱ ዝነበረት ተጋዳሊት ኣብቲ መወዳእታ ሰዓታት ውግእ ናይ ደቀምሓረ፣ ግንባር ደቀምሓረ ተደምሲሱ ናብ ኣስመራ ገጹ ገስጋስ ክኸውን ከሎ ኣብኡ ከም ተሰወአት ይሰምዕ። ስለዚ ናይ ፍቕርን መስዋእትን ዛንታ እያ እታ መጽሓፍ። ግን ዝበዝሕ ክፋላ ሽዑ ኣብቲ ኲናት ናይ ኢትዮጵያ ብዛዕባ እቲ ዝነበረ ግጥማት የዘንቱ። ስለዚ ኣነ ሕጂ እቲ ዕላማይ እንታይ እዩ ነይሩ? ሓደ ነቲ ስነ ጽሑፍ ውድድር ገለ ከቕርብ እሞ ነቲ ናተይ ስምዒት ክስታይ ንምግባር እዩ። ካልኣይ ከኣ ሽዑ ሓድሽ ስለ ዝነበረ እቲ ማለትሲ 91 እዩ እዚ ግጥማት እዚ። ብምሉኡ ከኣ ብኣእምሮይ ስለ ዝነበረ፣ ኣብ ዝኽረይ ስለ ዝነበረ፣ ከይረሳዕክዎ ከኣ ኣብኡ ከስፍሮ ስለ ዝደለኹ እቲ ዛንታ ኣብኡ ኣስፊረዮ። ግን ደሓር ከም መወከሲ፣ ጽቡቕ መወከሲ ኮይኑ ነቲ ታሪኽ። ምኽንያቱ ብዙሕ ሰብ ዘይፈልጦ ከምኡ ዓይነት ግጥማት ከም ዝተኻየደ እውን ዘይሰምዐ ገለ መለ ስለ ዝነበረስ ከም መወከሲ ኣገልጊላ። ጽቡቕ። ኣብ መጽሓፍ ተተሪኹ ናብ ዘሎ ናብቲ ወታደራዊ ፍጻመ ናብኡ ክንሰግር፣ ምኽንያቱ ከምዚ ክትጠቕሶ ዝጸናሕካ ከም መወከሲ እውን ድሕሪ ነዊሕ ዓመታት ተመሊስካ ክትሪኦ እንከለኻ ብዙሕ ሰብ እውን ኣይፈልጦን እዩ ጸኒሑ። ስለዚ ባዕልኻ ብኣካል ዝተሳተፍካዮ ምዃኑ ድማ ማለትሲ እቲ ግጥማት ኣዘንቲኻዮ ኣለኻ። ብዝያዳ እቶም ዘየንበብዋ ምእንቲ ክላለይዋ፣ እቲ ግዜ መዓስ ምንባሩ፣ እቲ ግጥማት ብኸመይ ፈሊሙ፣ ብኸመይ ከም ዝተደምደመ እውን ኣስፍሕ ኣቢልካ እንተትገልጸልና። ጽቡቕ፣ እቲ ፍቕራዊ ሸነኽ ናይቲ ዛንታ ከምዚ ኣቐዲመ ዝገለጽኩዎ እዩ። ኣብቲ ናይ ወታደራዊ ፍጻመ ክንመጽእ ከለና ግን፣ እቲ ግዜ መዓስ እዩ እቲ ንሕና ዝተበገስናሉ ግዜ፣ መወዳእታ ናይ 1990 መጀመርያ 91 ማለት እዩ። ኮታ ኣብ ወርሒ ጥርስ ኣብ ከተማ መቐለ ኣለና። ኣብ መቐለ ቁሩብ ግዜ ኮፍ ኢልና ኔርና፣ እቲ ማለት ስጋብ ንብገስ ናብቲ ግንባር። ኣብኡ ሕጂ እቲ ዛንታ ካብኡ እዩ ዝጅምር። ማለት ኣብ መቐለ ዝነበሩ ኤርትራውያን ገለመለ ምስኣቶም ዝነበረ ክስታያት፣ መቐለ እንታይ ትመስል፣ እቲ ህይወት ናይ መቐለ በቲ ግዜ እቲ ቁሩብ ምጥን ዝበለት ከተማ ነይራ፣ ጽብቕቲ ከተማ። መቸስ ብዛዕባ መቐለ የዘንቱ፣ ደሓር እቲ ጉዕዞ እየ ዘዘንትዎ ኣብቲ መጽሓፍ። እቲ ጉዕዞ ሕጂ ካብ መቐለ ናበይ ኢና ከድና? ብቐጥታ ናብ ወልድያ። ወልድያ፣ ኣብ ወልድያ እውን ቁሩብ ግዜ ጸኒሕና። ሰሙንና ዘይመልእ ግዜ፣ ካብኡ ብቐጥታ ንምዕራብ፣ ናብ ምዕራብ ኢትዮጵያ፣ ናብዚ ክፍለ ሃገር ጎንደር ናብኡ ኢና ንኸይድ። ኣብኡ ሕጂ ኣብቲ ግዜ እቲ ሰለስተ ግንባራት ነይሩ። ኦረዲ ትግራይ ሙሉእ ሓራ ወፂኡ፣ ሰራዊት ወያነ ቅድሚኡ ንሕና ኣባላት እውን ተሳተፍዎ ውግኣት ይካየድ ነይሩ እዩ ትግራይ። ኣብቲ ግዜ እቲ ንሕና ዝኸድናዮ ግን ሰለስተ ግንባራት ነይሩ ማለት እዩ። ሓደ እዚ ግንባር ደብረ ታቦር ንብሎ የማናይ ግንባር፣ ኣብዚ ናይ ሰሜን ማውንቴንስ፣ ጎቦታት ሰሜን፣ ኣብኡ ደብረ ታቦር ትበሃል ከተማ ኣላ። ካብኡ ሕልፍ ኢሉ እዩ ነይሩ እቲ ግንባር። እቲ ግንባር እቲ ናበይ ደቋምት? ንጎንደርን ንባህር ዳርን። ኣብ ማእከል ጎንደርን ባህር ዳርን እቲ ቀላይ ጣና ዝበሃል ኣሎ። ዓብዪ ቀላይ ማለት እዩ። ብሰሜን ሸነኽ ናይ ቀላይ ጣና ብላዕለዋይ ወገን ጎንደር ኣላ፣ በቲ ታሕቲ ኸዓ ባህር ዳር ኣላ ማለት እዩ። እቲ ግንባር ናብኡ ይጥምት። እዚ ካልኣይ ግንባር ዝነበረ ሽዑ ሰሜን ሽዋ ዝበሃል፣ ዝበዓል ወረኤሉ፣ ወረ ሂማኖ፣ ገለመለ ዝበሃል ከባቢታት ኣብኡ ሓደ ግንባር ነይሩ። ሳልሳይ ከኣ በዚ መንገዲ ደሴ ውጫለ ዝበሃል ከባቢታት፣ ማርሳ፣ ውጫለ፣ ኣብኡ ከኣ ሓደ ግንባር ነይሩ። ስለዚ ሰራዊት ናይ ህዝባዊ ወያነ ሓርነት ትግራይ ኣብ ሰለስተ ግንባራት ነይሩ። ኦፍኮርስ ወያነ ጥራይ ኣይኮነን ነይሩ፣ ካልኦት ውድባት እውን ነይረን። ኢህወደግ ሽዑ ተመስሪቱ ነይሩ እዩ። ወያነ ክሳብ 11 ክፍለ ሰራዊት ዝኸውን ነይርዎም። እዚ ኢህደን ሓደ ሓሙሽተ ክፍለ ሰራዊት ዝኸውን ነይርዎም። እዞም ናይ ኦሮሞ ግንባር ከኣ ኦህዴድ ዝበሃሉ፣ ንሳቶም ከኣ ሓደ ክፍለ ሰራዊት ነይርዎም። ኩሉ ኩሉ ከባቢ 17 ክፍለ ሰራዊት ዝኸውን ነይሩ እቲ ናይ ኢህወደግ ሓይሊ። ስለዚ ንሕና ሕጂ ብቐጥታ ናብ የማናይ ግንባር ኢና ከድና ብምሉእ እቲ። ሕጂ እዚ ኣሃዱ ናህና ሓደ ብርጌድ እዩ ነይሩ። ብርጌድ 23 ዝበሃል ናይ ሜካናይዝድ ክፍለ ሰራዊት 74። ሓደ ብርጌድ ሜካናይዝድ ማለት እቲ ሓደ በጠሎኒ ታንከኛ እዩ፣ ሓደ በጠሎኒ መዳፍዒ እዩ፣ ሓደ በጠሎኒ ረሻሻት። ኣብ ርእሲኡ ኸዓ ሓደ ሓይሊ ናይ ክስታይ ነይሩ፣ ሓንቲ ሓይሊ ናይ ሚሳይል ሓይሊ ማለት እዩ፣ ጸረ ታንክን ጸረ ኣየርን ሚሳይል። ሽዑ እዚ ናይ ፖርታብል ሚሳይል ንብሎ፣ እዚ ናይ መንኩብ ሚሳይል ማለት እዩ። ንኣብነት ጸረ ኣየር እዚ ስትሬላ ንብሎ ነይሩ። ከምዚ ዓይነቱ በዓል ፋጎት ገለ ዝኣመሰሉ ካብቶም ጸረ ታንክ ሚሳይል ዝሓዘት ከዓ ሓንቲ ሓይሊ ነይራ። ኣብ ርእሲኡ ሓደ ኣሃዱ ናይ ጋራጅ ከዓ ነይሩ። ጋራጅ ናይ ታንክታት ማለት እዩ፣ ሜካኒክ ማለት። ካልእ እውን ሓደ መጥባሕቲ ኣሃዱ እውን ነይሩ፣ ናይ ሕክምና ምሳና ዝኸደ ናብቲ ወፍሪ ማለት እዩ። ካልእ እውን እዚ ከም ኣሃዱ ዝረአ ማለት ንእሽተይ ኣሃዱ ግን እዚ ፋየር ዳይረክቲንግ ሰንተር ዝብልዎ ከምዚ ተኹሲ ሓበርቲ ናይ ተኹሲ ንመዳፍዕ ገለመለ ዝሕብሩ ማለት እዩ። ንሶም እውን ከም ሓደ ኣሃዱ ኣብቲ ብርጌድ ዝጠቓለሉ እዮም። እዚ እቲ ናህና ናይ ሜካናይዝድ ሓይሊ ማለት እዩ። ብዘይክኡ ግን ኣቐዲሙ ኣብ ትግራይ ዝጸንሑና ኣሃዱታት ነይሮም እዮም። ናይ ኮማንዶ ክልተ በጠሎኒ ይኹን ናይ ኮማንዶ ነይሮም። ዓንደ ብርሃን በርሀ፣ ወዲ በርሀ ዝመርሖ ማለት እዩ። ንሕና ሕጂ እቲ ናይ 23 ብርጌድ ኣብቲ ግዜ እቲ ወዲ ለተ እዩ ዝመርሖ ነይሩ። ተጋዳላይ ተወልደ ገብረ ማርያም ኣብዚ ቀረባ ግዜ ተሰዊኡ ብሕማም። ንሱ ነይሩ ሓላፊ ናይቲ ብርጌድ። ኣብቲ በጠሎንታት ከዓ እቲ ናይ ታንከኛ በጠሎኒ የማነ ኣስፋ፣ ወዲ ኣስፋ ንብሎ፣ ንሱ ይመርሖ ነይሩ፣ ህልው እዩ። ናይ መዳፍዕ ስዒድ ዓሊ መርሖ ነይሩ። እዚ ናይ ረሻሽ ከዓ ጸጋይ ማንጁስ። ሰለስቲኦም ነይሮም መራሕቲ በጠሎኒ ማለት እዩ። እዚ እቲ ኣሃዱ ናብኡ ዝኸደ። ናይ ኮማንዶ ከዓ ምስ ገለጹልካ ኣብኡ ጸኒሖም፣ ኣቐዲሞም ጸኒሖም ኣብኡ ምሳና ነይሮም ማለት እዩ። ስለዚ እቲ ውግእ ሕጂ ብየማናይ ግንባር ደብረ ታቦር እዩ ክጅምር ተባሂሉ። እዚ ናይ የማናይ ግንባር ደብረ ታቦር ውግእ እንታይ ነይሩ ዕላምኡ? ንክፍለ ሃገር ጎንደርን ጎጃምን ሓራ ምውፃእ ማለት እዩ። በቲ ግዜ እቲ ንሳቶም ወፍሪ ቴድሮስ ኢሎም ሽም ሂቦሞ ነይሮም። ወፍሪ ቴድሮስ ሓደ ሰፊሕ መጥቃዕቲ ማለት እዩ፣ ንክልተ ክፍለ ሃገር ብምሉኡ ሓራ ምውፃእ ማለት እዩ። ኣብዚ ሕጂ ኣየናይ እቲ ወሳኒ ዕርዲ እንድሕር ኢልካ፣ እቲ ኣብ ቅድሚ ባህር ዳር ምእታው ከዓ ጎልጎል ኣሎ፣ ሰፊሕ ጎልጎል ምስ ጣና ዝገማገም፣ ኣብኡ ሃሙሲት ዝበሃል ቦታ ኣሎ፣ ጎላጉል ሃሙሲት ንብሎ፣ ኣብኡ እዩ ነይሩ። ኣብኡ ሓደ ሜካናይዝድ፣ ብርቱዕ ሜካናይዝድ ማለት እዩ፣ ብዙሕ ኣፅዋር ዝሓዘ ሜካናይዝድ ነይሩ። ራብዓይ ሜካናይዝድ መስለኒ ሽሙ ናይ ደርጊ ኣብኡ ነይሩ። ከባቢ 40 ዝኾና ታንክታት ነይረን ኣብቲ ጎላጉል። ሕጂ ንዕኡ ነዚ ሜካናይዝድ ሓይሊ እዚ ደምሲስካ ንጎንደርን ባህር ዳርን ምቁፅፃር እዩ። ድሕሪኡ እዚ ድፋዕ እዚ ሓንሳብ እንድሕር፣ እዚ መዓስከር እዚ ሓንሳብ እንድሕር ተደምሲሱ፣ ኣብቲ ካልእ ክፍልታት ናይ ጎንደር ይኹን ናይ ጎጃም፣ ኣብቲ ካልእ ከተማታት ብዙሕ ሓይሊ የነበረን። እቲ ሓይልስ ኣብዚ ከባቢ እዚ እዩ ነይሩ። ስለዚ እቲ መጥቃዕቲ ምስ ጀመረ ኣብ ከባቢ ወርሒ 2 ይጅምር። ቅድሚኡ ግን ካይጠቐስኮ ክሓልፍ ዘይደሊ፣ እዚ ሓደ ወርሒ ኸውን ጽዑቕ ምድላዋት ነይሩ እዩ። ኣብቲ ግንባር ከይኣተና ኣብ ድሕሪት ገርገራ ዝብልዎ ቦታ ኣሎ፣ ገርገራ ሚካኤል፣ ኣብኡ ዓስኪርና ዘድሊ ምድላዋት ጌርና። እቲ ታንክታት ሒዝና ኣይከድናን ካብዚ። ዝያዳ መዳፍዕ ረሻሻት ሒዝና ኢና። ታንክታት ግን ኣብ ዝተፈላለየ ከባቢታት ናይ ኢትዮጵያ ደርጊ ገዲፍዎን ዝኸደ ታንክታት ነይረን። ሕጂ እቶም ጋራጅ ናህና ነዘን ታንክታት እዚኦም ኣኪቦም ኣብ ገርገራ ኮይኖም እዮም ኣዳልዮምን። ሙሉእ ጽገናታት ገይሮም፣ ማለት ወርሒ ዝወሰደ ጽዑቕ ለይትን መዓልትን ሰሪሖም፣ ብባውዛን ብገለመለን ሓደ ወርሒ ብዘይ ዕረፍቲ ሰሪሖም 20 ታንክታት የዕጢቖምና ማለት እዩ ንዓና። ሓደ ሓሙሽተ ዝኾና ታንክታት ከዓ ንሽዑ ሜካናይዝድ ኣሃዱ የቑሙ ነይሮም ወያነ፣ ሓደ ክፍለ ሰራዊት። መጀመሪኡ ዝቆም ነበረ እዩ። እሱ ከዓ ሓደ ሓሙሽተ ታንካ ከም ዝዓጥቕ ገይሮም ኣበጊሶምና ማለት እዩ። ስለዚ እቲ ስራሕ እቲ ናይቶም ጋራጅ ተራ ቀሊል ኣይነበረን፣ ኣዝዩ ከቢድ ስራሕ እዮም ኣካይዶም። ማለት እተን ታንክታት ፈቐድኡ ተደርብየን ዝጸንሐ እየን፣ ንዐን ከም ብሓድሽ ሰርቪስ ጌርካ ናብ ተኹሲ ከተቕንዐን ቀሊል ስራሕ ኣይነበረን። ንዐን ሒዝና ኢና ኣቲና ማለት እዩ። ሕጂ 20 ታንክ ንሕና ሒዝና ክንኣቱ ከለና፣ ጸላኢ ከባቢ 40 ታንክታት ነይረን። ግን ንሕና ብዙሕ ክሳይ እቲ ናህና ኣህዱ ናይ ነዊሕ ናይ ሜካናይዝድ ውግእ ተመክሮ ዝነበረ እዩ። ካብ በዓል ኣፍዓበት ጀሚርካ ናይ ሰሜናዊ ምብራቕ ሳሕል፣ ናይ ፈንቅል ገለመ ተዋጊኡ ዝመጽእ እዩ። እቲ ዝነበረ ሓይሊ ናይ ኢትዮጵያ ብዙሕ ግጥማት ኣካይዱ ክትብሎ ኣይትኽእልን ኢኻ። ማለትሲ ዋላ እኮ ፍርቂ እንተነበራ ታንክታት ንሃናስ ንስዕሮስ ብዙሕ ክሳይ ኣይነበረናን ጥርጥር። ስለዚ ከምዚ ተበጊሱ ቅድሚ ካብ ገርገራ፣ ብቐጥታ ካብ ገርገራ ኢና ተበጊስና ሽዑ። ገርገራ፣ ንፋስ ማውጫ፣ በዓል ክምር ድንጋይ፣ ገለመለ ድብሎ ቦታታት ሓሊፍና ደብረ ታቦር ኣቲና፣ ብቐጥታ ናብ እቲ ግንባር ኢና ኣቲና። ካብ ነዊሕ ተጓዒዝና መፂና ኢና ኣቲና እቲ ውግእ። ኣብ ከባቢ ግብፃዊት ማርያም ገለ ድብሎ ጎቦታት ኣብኡ ጀሚሩ እቲ ኲናት። ብቐጥታ ንታሕቲ ወሪድና ደብረ ታቦር በሪኽ ቦታ እዩ። ናብቲ ቀላይ ጣና ገጹ ኣብቲ ጎላጉል ወሪድና ማለት እዩ። ኣብቲ ጎላጉል ምስ ወረድና እቲ ጽርግያ ካብ ባህር ዳር ንጎንደር ዘሎ ኣብ ማእከል በቲኽናዮ ኣለና። ኣብ ማእከል ተበቲኹ ገለ ክፋል ሓይልና ንጎንደር ከይዱ፣ ንእስ ዝበለ ክፋል፣ እቲ ዝበዝሐ ታንክታት ግን ንጸጋም ናብ ሓሙሲት፣ ምኽንያቱ ኣብኡ እዩ እቲ ዝበርትዐ ግጥም ክካየድ። እቲ ግጥም ምስ ኣተናዮ ቀሊል ኮይኑ ኣይጸንሓናን። ምኽንያቱ እዚአን ከባቢ 40 ዝኾና ታንክታት ኣብ ጎልጎል እዩ ድፋዓት ከየን ሒዘን ማለት ተኳዒቱ ብግሬደራት ብገለ ዝኣተወ እዩ። ንሕና ሕጂ ብጎላጉል መፂአን እየን ክኣትዋ እተን ታንክታት ናህና። ሕጂ ንድፋዕ ዝሓዛ ታንክታት ቀሊል ግጥም ኣይነበረን። ግን ብዝኾነ እቶም ኣዘዝቲ ሰራዊት ናህና እውን ብዙሕ ተመክሮ ስለ ዘለዎም ምስቲ ኣጋር ሰራዊት ናይ ወያነ እንዳተዋሃዱ ዳርጋ ናይ ሙሉእ መዓልቲ ውግእ ተኻይዱ። ኣብ መጨረሻ ብጸጋም ወገንቲ ኣጋር ሰራዊት ምስ ደፍአ ቁሩብ ነቲ ናይ ታንክታት ቦታ ስለ ዘቃልዑ፣ እዞም ጸረ ታንክ ሚሳይላት ዝሓዙ ናህና ኣብቲ ጎቦታት ደይቦም ክልተ ታንክ ምስ ኣቃጸሉ እቲ ኩነታት ይልወጥ። እዚ መዳፍዕ ናህና እውን ብዙሕ ኣሲሩሉ ስለ ዝጸንሐ እቲ ከባቢ ብርቱዕ ደብዳብ የካይድ። ብርቱዕ ደብዳብ ምስ ገበረ ነቲ ደብዳብ ጉልባብ ገይረን እየን ዝሃጅማ እተን ታንክታት ናህና። ታንክታት ናህና ምስ ቀረባ ሽዑ ጸላኢ ክስሕብ ተገዲዱ። ክልተ ታንክ እውን ተቓጺለን ክስሕብ ተገዲዱ። ክስሕብ ምስ ተገደደ ክሃድም ማዕኮሩ ስለ ዝሃበ እተን ታንክታት ብድሕሪኡ እቲ ጎላጉል ነበረ ተኹሲ እሳት እዩ ነይሩ። በቃ ከባቢ 27 ዝኾና ታንክታት ተቓጺለን ኣብቲ ጎልጎል። ካብኡ ተታሒዝካ ክሳድ ዘንዘሊማ ዝበሃል ቦታ ኣሎ። ብኡ ቢልና ንባህር ዳር ተቐልቂልና ኣሎ። ኣብኡ ሓዲርና ኣብቲ ክሳድ ንጽባሒቱ ናይ ባህር ዳር መጥቃዕቲ ተጀሚሩ። ኦረዲ ግን እቲ ሓይሊ ኣብ ሓሙሲት ተደምሲሱ ስለ ዝነበረ ቁሩብ ታንክታት ሒዙ እዩ ሃዲሙ። ደድሕሪኡ እቲ ቡንቶ ቁሩብ ከበላሽውዎ ፈቲኖም ነይሮም። ቡንቶ ኣሎ ካብ ንባህር ዳር ዝኣቱ ናይ ኣባይ፣ ካብ ጣና ዝወፅእ ናይ ኣባይ ሩባ ኣሎ። ንዑ ዝቆርፅ ቡንቶ ኣሎ። ንዑ ክሳ ገብርዎ ፈቲኖም ነይሮም። ኣብኡ ኣቐዲማ ነፋሪት ሃሪማቶ ነይራ እያ ቅድም ኣቢላ ግዜ። ግን ብክሳይ ተጸጊኑ ነይሩ ብሓጻዊን። ንዑ ከብልዎ ፈቲኖም። ግን ስለ ዘርከባ እተን ታንክታት ናህና ብዙሕ ካየበሉ ከለዉ እንደገና እቶም ጋራጅ መጺኦም ኣተዓራርዮሞ ሓሊፈን ታንክታት ተኺለን ባህር ዳር ኣትየን ማለት እዩ። ሕጂ እዚ እቲ ዝበርትዐ ውግእ እዩ። ኣብዚ ኣብቂዑ እዩ። ድሕሪኡ ተረፍ መረፍ ሰራዊት እዩ ማለት እዩ። ንውሽጢ ጎጃም ኢኻ ትኣቱ ማለት እዩ። ባህር ዳር ሓሊፍካ በዓል ዱርቤቴ፣ ዳንግላ ገለ ዝበሃል ከባቢታት ኣሎ። ኣብኡ ሓሓሊፉ ተኹሲ ጸንሓና ነይሩ። ግን ከምቲ ብርቱዕ ናይ ሃምሲት ውግእ፣ እቲ ወሳኒ ውግእ ኣብ ሃምሲት ስለ ተወደአ ብዙሕ ኣይነበረን። ግን ሓሓሊፉ ኣብተን ከተማታት ተኹሲ የጋጥም። ሓንቲ ከተማ ትሕዝ፣ መሊስካ እታ ድሕሪኣ ዘላ ትበጽሕ። ኣብ ዳንግላ ምስ በጻሕና እውን ገለ ሓይሊ ንክስታይ ገጹ ከይዱ ኣሎ ተባሂሉ ንምዕራብ ገጹ ዝሃደመ ኣሎ ተባሂሉ ንምዕራብ። ሕጂ ካብኡ ፓዊ ዝበሃል ቦታ ኣሎ። ካብኡ እዚ ሕጂ መተከል ዝብሎ ቦታ እዚ ቤንሻንጉል ከባቢ፣ እሱ ሽዑ ናይ ክፍለ ሃገር ጎጃም እዩ ነይሩ። ናብኡ ገጸን እውን ገለ ታንክታት ሰዲድና ኣለ። ማለት ዝተረፈ ሰራዊት ምቕራም ኣብኡ በጺሖም መጺኦም። እንደገና ቀጺሉ እቲ ጉዕዞ ቡሬ ዝበሃል ከተማ ኣሎ። ኣብኡ ኣቲና፣ ኣብ ቡሬ እንደገና መሊስካ ሓሓሊፉ ናይ ንእሽተይ ግጥም እዩ። ካብኡ ንኣማኑኤል፣ ፍኖተ ሰላም ገለ ዝበሃል ቦታታት ኣሎ። ሽዑ ናብታ ከተማ፣ ዋና ከተማ ናይ ጎጃም ደብረ ማርቆስ ኣቲና ኣለ። ካብ ደብረ ማርቆስ እውን ቁሩብ ቀጺልና ናብዚ ደጀን ዝበሃል ቦታ ኣሎ፣ ናይ ኣባይ ቦታ። ኣብቲ ሩባ ናይ ኣባይ በጺሑ ካብኡ ጠጠው ኢሉ እቲ ውግእ። እዚ ሕጂ ወፍሪ ቴድሮስ ተባሂሉ ተደምዲሙ። እቶም ንጎንደር ገጾም ዝኸዱ ኸዓ ብኡ ብቐጥታ በዓል ኣዘዞ ገለመለ ሓያል ግጥም ኣካይዶም ጎንደር ሒዞማ። በዚ ክፍለ ሃገር ጎንደርን ጎጃምን ሓራ ወፂኡ። እዚ እቲ ቀዳማይ ገጽ ናይቲ ኲናት፣ እዚ ወፍሪ ቴድሮስ ኢልና ንጽውዖ። እዋ። ሕጂ ድሕሪኡ ይቕጽል እዩ። ድሕሪኡ ይቕጽል። ሕጂ እስኻ ነቲ መጽሓፍ ክትጽሕፎ ከለኻ ኣብ ኩሉ እቲ ግንባራት ኣይኮንካን ትንቀሳቐስ ነርካ። ነቲ ዝረኣኻዮ ጥራይ ኢኻ ትጽሕፍ ነርካ እሞ ኣብ በየናይ ሸነኽ ኢኻ ነርካ ንስኻ? ኣነ ሕጂ በቃ ከም ዝገለጽኩልካ፣ እዛ ዝገለጽኩልካ እዛ ሃሙሲት፣ እታ ቀንዲ ውግእ ናይ ሃሙሲት ኣብኣ ነርና። ኣነ ዝነበርኩዎ ማለት እዩ። ካብኡ ብቐጥታ ባህር ዳር ኢና ኣቲና። ካብ ባህር ዳር እዚ ጎንደር ወገን ካልኦት ዝኸድዎ ነይሮም፣ ኣብኡ ኣይከድኩን ኣነ። ኣብ መንገዲ ባህር ዳር ክንከይድ ከለና እውን ኣብ መንጎ ተፈልዮም ንመተከል ገጾም ዝኸዱ ነይሮም፣ ምስኦም እውን ኣይነበርኩን። ብቐጥታ በቲ ቀንዲ ጽርግያ ንደብረ ማርቆስ ኢና ከድና ንሕና። ደሓር ደብረ ማርቆስ ምስ በጻሕና፣ እቲ ኲናት ስለ ተወደአ፣ ናበየና ንምለስ? ናብ ቡሬ ዝበሃል ቦታ፣ ኣብቲ ማእከል ጎጃም፣ ኣብኡ ተመሊስና ኢና ኮፍ ኢልና። ሕጂ ካብኡ እቲ ካልኣይ ገጽ መጥቃዕቲ ማለት እዩ ዝጅምር። እቲ ካልኣይ ገጽ መጥቃዕቲ ሕጂ ንወለጋ ሓራ ምውጻእ እዩ ነይሩ፣ ንክፍለ ሃገር ወለጋ፣ ንምዕራብ ማለት እዩ። ካብ ዘለናዮ ቡሬ ጽርግያ ኣሎ ንወለጋ ገጹ ዝኸይድ ጽርግያ ናብኡ እያ እታ ካልኣይቲ። ኣብኡ ኣብ ቡሬ ዘድሊ ምድላዋት ጌርና ማለት እዩ። ሓደ ክልተ ሰሙን፣ ሰለስተ ሰሙን ይኸውን። ሽዑ እቲ ካልኣይ ገጽ መጥቃዕቲ ተጀሚሩ። ኣብ ወርሒ 3 ኣቢሉ እዩ ማለት መጋቢት። ሽዑ እሱ ኸኣ እንታይ ዝብል ሽም ተዋሂብዎ? ከም ሓደ ወፍሪ ብኦሮምኛ ተዋሂብዎ ሽም። ወፍሪ ቤሊሱማ ወልቂጡማ ገለ ዝብል ከምዚ ሓርነትን ማዕርነትን እያ መስለኒ ትርጉማ። ከምኡ ሽም ተዋሂብዎ ተነጊሩና። እቲ ጽቡቕ ነገሩ ኣቐዲሞም ጽሑፍ ገለመለ ኣዳልዮም፣ እቲ ስልቲ ውግእ እቲ ገለመለ ብጽሑፍ ተዳልዩ ስለ ዝመጽእ፣ እቲ ዲስካስ ትገብረሉ፣ ቅዲ ሑጻ እውን ትገብር፣ እቲ ብቅርጺ መሬት መላለዪ ማለት እዩ። ኣብኡ ትሪኦ፣ በየን ታንክታት ክኣትዋ ክእላ፣ ብመዳፍዕ ኣበይ ክኸውን ይኽእል፣ እተን ኣጋር ሰራዊታት ከመየን ክንቀሳቐሳ፣ እዚታት ኣጽኒዕካ ኢኻ ትኣቱ ማለት እዩ። ስለዚ እዚኣ ወፍሪ ካልኣይቲ ናይ መሬት ኦሮሞ ሓራ ምውጻእ ማለት እዩ። ንወለጋ ኣውጺኻ፣ ንወለጋ ሒዝካ ስጋብ ምዕራብ ሽዋ፣ ብምዕራብ ንሽዋ ስጋብ ኣምቦ ምብጻሕ እያ እታ ግጥም ነይራ። ኣብኡ ተጀሚሩ፣ ካብ ከባቢ ቡሬ ጀሚሩ፣ ናይ ኣባይ ድልድል ኣሎ፣ ንዑ ሰጊርና ጉተን ዝበሃል ከባቢ ኣብኡ ሓደ 28 ክፍለ ጦር ዝበሃል ነይሩ፣ ኣስኪሩ ኣብኡ ብርቱዕ ኲናት ተኻይዱ ማለት እዩ። እታ ዝበርትዐት ኲናት እቲ ጉተን ዝበሃል ከባቢ ኣብኡ እዩ ነይሩ። ጎላጉል እዩ፣ ናይ ታንክታት ውግእ ነይሩ፣ ናይ ኣጋር ሰራዊት እውን ኣብኡ ምስ ተደምሰሰ እንደገና ሰራዊት ደርግ ናብ ነቀምቴ ገጹ ስሒቡ። ነቀምቴ ሕጂ ብርኽ ዝበለ ቦታ እዩ። በዚ በዓል ጉተን መጺኻ ንዓቐብ ኢኻ ትድይቦ። ኣብቲ በረኽቲ ቦታታት ኣብኡ ሒዙ ክከላኸል ፈቲኑ። ኣብኡ እውን መዓት ናይ ታንክታት ተኹሲ ነይሩ። ገለ ገለ ታንክታት ምስ ተቓጸሎ ኸዓ፣ እቲ ኣጋር እውን ብድሕሪት ስለ ዝቖረጸ፣ ስለ ዘበለ ፋሕፋሕ ኢሉ እቲ ግንባር። ብቐጥታ ናበይ ኣቲና? ነቀምቴ ኣቲና። ካብ ነቀምቴ ሽዑ ጽርግያን መንገዲ ኣዲስ ኣበባ ማለት እዩ። ቀጺሉ እቲ ኲናት። እምባኮ ዝበሃል ቦታ ኣብኡ ንእሽተይ ውግእ ተኻይዱ። ንዑ ተቖጻጺርና እንደገና ሃይድሮ ኤሌክትሪክ ፓወር ዝነበሮ ናይ ፊንጫ ዝበሃል ከባቢ ኣሎ። ካብቲ ቀንዲ ጽርግያ ንጸጋም ወጺኻ ኣብኡ እውን ዝዓስከረ ሰራዊት ሕይል ዝበለ ስለ ዝነበረ ኣብኡ እውን ኣብ ፊንጫን ኣብ ሻምቦን እውን ኣብ ክልቲኤን ከተማታት ብርቱዕ ውግእ ተኻይዱ። እንደገና ንጌዶ ዝበሃል ቦታ ተመሊስና ናብቲ ቀንዲ መስመር። ኣብኡ እውን ውግእ ተኻይዱ። ኣብ ደድሕሪኡ ሕልፍ ኢልካ ከዓ ናይ ጥይት ፋብሪካ ገለ ዝነበሮ ቦታ ነይሩ፣ ጉደር ዝበሃል። ኣብኡ እውን ጎቦታት እዩ፣ ጎቦታት ጉደር ኣብኡ ውግኣት ተኻይዱ። ጉደር ምስ ተታሕዘ ሽዑ ቁልቁል ወሪድና ንኣምቦ በፂሕና። ኣምቦ ምስ ተታሕዘት እቲ ውግእ እዛ ካልኣይ ወፍሪ ኣብቂዓ ማለት እዩ። መሬት ኦሮሞ ሓራ ምውፃእ ማለት እዩ። ክፍለ ሃገር ወለጋ ምዕራብ ሽዋ ብምሉኡ ሓራ ኮይኑ ኣምቦ ተታሒዛ ኣብኡ ኣብቂዑ። እታ ካልኣይቲ ወፍሪ ኣብዚኣ ትውዳእ። ዳሕራይ ከመይ ተዛዚሙ? ደሓር እዚአን ክልተ ወፍሪ ምስ ተዛዘማ፣ እዚ ሳልሳይ ግንባር፣ እዚ ናይ ደሴ ግንባር እዩ ተሪፉ ነይሩ። ናይ ደሴ ግንባር ሕይል ዝበለ ግንባር እዩ ማለት እዩ። ብውሕዱ ከባቢ 25 30 ሽሕ ሰራዊት ዝነበረ እዩ። ማለት ኣፅዋር ነይሩ፣ ታንክታት ገለመለ። ሕጂ እቲ ናህና ሜካናይዝድ ክምለስ ተባሂሉ፣ ካብ ኣምቦ ይመለስ ተባሂሉ፣ ካብ ኣምቦ ተመሊሱ። ሓንቲ ሓይሊ ጥራይ ተሪፋ፣ ገለ ሓሙሽተ ሽዱሽተ ዝኾና ታንክታት ተሪፈን። ኩሉ ግን ናይ መዳፍዕ ሓይሊ ናይ ታንክታት ብሙሉአን፣ እዚ ኩሉ መንገዲ ዝኸድናዮ ኣማኢት ኪሎ ሜትራት እዩ። እንደገና ተመሊሰን እተን ታንክታት ተመሊሰን ካብ ኣምቦ ንነቀምቴ፣ ካብ ነቀምቴ እንደገና ንበዓል ቡሬ፣ ካብ ቡሬ ንባህር ዳር፣ ካብ ባህር ዳር እንደገና ንደብረ ታቦር፣ ካብ ደብረ ታቦር እንደገና ንወልድያ ተመሊስና። እታ ቅድም ዝተበገስናላ። ምኽንያቱ ካብ ወልድያ ንዳሕሪ ዘሎ እቲ ግንባር፣ ካብ ወልድያ ቀረባ እዩ እቲ ግንባር ናይ ደሴ። ኣብኡ ኣብ ወልድያ ቁሩብ ምድላዋት ጌርና፣ ብሓድሽ ሰርቪስ ተገይረን ታንክታት፣ ዘድሊ ሎጂስቲክስ ተማሊኡ ማለት እዩ፣ ናይ ተተኮስትን ናይ ገለመለን። ሓደ ክልተ ቅነ ክኸውን ምድላዋት ምስ ተገብረ፣ እቲኣ ሳልሰይቲ ማለት ወፍሪ ትጅመር ማለት እዩ። እዛ ወፍሪ እዚኣ ሕጂ እንታይ ዕላማኣ? ነቲ ግንባር ውጫለ ኣፍሪስካ ደሴ ምቁፅፃር፣ ደሴን ኮምቦልቻን ተቆፃፂርካ ንኣዲስ ኣበባ ምኻድ ማለት እዩ። ሕጂ እቲ ክልተ ኣንፈት እዩ ነይርዎ እቲ መጥቃዕቲ። ሓደ ካብዚ ወልድያ ቁሩብ ንድሕሪት ምልስ ኢልካ በዚ በዓል ኣርቢ ገበያ ገለ ዝበሃል ኣሎ። ንፀጋም ተጠዊኻ ንጎላጉል ናብዚ ናይ ዓፋር ቦታ፣ ናይ ዓፋር ቦታ ብፀጋም ብኡ ትኸይድ። ጭፍራ ዝበሃል ቦታ ነይሩ። ኣብኡ ዓብዪ መዓስከር ነይሩ፣ ናይ መዓት ታንክታትን ገለመለ ድልዱል መዓስከር ናይ ደርግ ነይሩ። ሕጂስ ሓደ እቲ ቀንዲ ሓይሊ ናህና ናይ ታንክታት ናብኡ እዩ፣ ንፀጋም ናብቲ ጎላጉል ይኸይዱ። እዚ በዓል ደሴ ግን ጎቦታት እዩ፣ ገለ ታንክታትን መዳፍዕን ገይሮም እዮም ዝኸድዎ ነይሮም። እቲ ቀንዲ ግጥም ሕጂ እቲ ብፀጋም ኣብቲ ጎላጉል እዩ። ብፀጋም ኣብኡ ኣብ ጭፍራ ሓያል ኲናት ተኻይዱ፣ ማለት ናይ ሙሉእ መዓልቲ ውግእ፣ መወዳእቱ ከባቢ ሰዓት 4 ሰዓት 5 ተደሚሱ እቲ መዓስከር ናይ ጭፍራ። ንሕና ጭፍራ ኣቲና፣ ካብ ጭፍራ ተኺልካ ንመንገዲ ንዓሰብ ገፁ ዝኸይድ መንገዲ ኣሎ ብኡ። በቲ ጎላጉል ከይድና ንባቲ ዝተባህለት ከተማ ተቆፃፂርና፣ ናብቲ ጎቦታት ተፀግዐት ከተማ ንዓ ተቆፃፂርና፣ ካብኡ ብቐጥታ ንኮምቦልቻ ወሪድና። ኮምቦልቻ ሕጂ እቲኦም ብግንባር ዝደፍኡ ከዓ ንደሴ ሒዞም ኣብ ኮምቦልቻ ተራኺብና። ካብ ኮምቦልቻ ተታሒዝካ መገዲ ኣዲስ ኣበባ ማለት እዩ። መገዲ ኣዲስ ኣበባ ጎቦታት እዚ ደብረ ብርሃን። ኦልሬዲ ሽዑ ኮምቦልቻ ክንሕዛ ከለናስ ደቀምሓረ ተታሒዛ ነይራ። በዚ ናብ ኤርትራ ብርቱዕ ውግእ ይካየድ ነይሩ። ባይዘወይ እዚ ውግእ እዚ ክካየድ ከሎ ኣብ ኤርትራ እንታይ እንታይ ውግኣት ይካየድ ነይሩ? ኣቐዲሙ ኣብ ደንከል ብዙሕ ውግእ ይካየድ ነይሩ። ካብ በዓል ጢዖ ጀሚሩ ክሳብ በዓል ዕዲ ዝበፅሐ፣ ከባቢ በይሉል ዝበፅሐ ውግኣት ይካየድ ነይሩ እዩ። ጎኒ ጎኒ እቲ ናይ ኢትዮጵያ። ንሕና ኮምቦልቻ ክንሕዝ ከለና ኸዓ ደቀምሓረ ሒዞማ ኣብዚ ማለት ህዝባዊ ግንባር ማለት ብፆትና ተታሒዛ። ኦልሬዲ ሽዑ እቲ ስርዓት ክስታይ ኮይኑ ነይሩ። መንግስቱ ሃይለማርያም እውን ዝሃደመሉ እዩ። ንሕና ደብረ ብርሃን ክንወፅእ ከለናስ መንግስቱ ሃይለማርያም ድሮ ሃዲሙስ ተስፋዬ ገብረኪዳን ተተኪኡ ኣሎ ኣብቲ ክስታይ፣ ኣብቲ ስልጣን። ሽዑ ደብረ ብርሃን ምስ በፃሕና ኣብ ሰንዳፋ ዝበሃል ቦታ፣ ንደብረ ብርሃን ሓሊፍና ሰንዳፋ ዝበሃል ቦታ 50 ኪሎ ሜተር ካብ ኣዲስ ኣበባ እዩ። ኣብኡ ቁሩብ ሳልስቲ ገለመለ ጌርና መወዳእታ፣ እታ ናይ መወዳእታ ስርሒት ናይ ኣዲስ ኣበባ ነይሩ፣ ኣዲስ ኣበባ ምሓዝ። ግን እቲ ውግእ ከም ዝበልኩኻስ ዳርጋ ኣብቂዑ ነይሩ ሽዑ። ኣብቲ ናይ ኣዲስ ኣበባ ግን ኣብ ገለገለ ተኹስታት ነይሩ። ለይቲ ናቲ ናይ ፍርቂ ለይቲ ከባቢ ጀሚሩ ኣብቲ ብሎኮ ኮተቤ ዝበሃል ቦታ ኣብኡ ቁሩብ ተኹስታት ነይሩ። ገለ ማለት ኣብኡ ዝተረፈ ሰራዊት ብዙሕ ኣይኮነን፣ ግን እንደገና ካብኡ ንሕና ሕጂ እቲ ለይቲ ናብ ቦሌ ኢና ከድና። ቦሌ መዕርፎ ነፈርቲ ቦሌ ኣብኡ እውን ንእሽተይ እቶም ሓለዋ ዝነበሩ ምስኣቶም ተጉተግ ኮይኑ ቀልጢፎም ገዲፎም ከይዶም። ካብኡ እንደገና ንምኒልክ ቤተ መንግስቲ ማለት እዩ። ኣብቲ ናይ ምኒልክ ቤተ መንግስቲ ሓደ ፍሉይ ሓይሊ ነይሩ፣ ማለት ናይቲ ቤተ መንግስቲ ሓላዊ ድልድል ዝበለ ብርጌድ፣ ንሱ ቁሩብ ተዋጊኡ፣ ታንክታት እውን ኣብኡ ነይረንኦ ተዋጊአን። ሓንቲ ታንክ ምስ ተቓጸለት ግን ንሱ እውን ክስታይ ኮይኑ ድሓር ኣትየን እቲ ቤተ መንግስቲ ናይ ታንክታትና ኣትየን ማለት እዩ። እቲ ቤተ መንግስቲ ብኡ ተወዲኡ ብምዕራብ ድመፁ ከዓ ብኣምቦ እዞም ናህና ኮማንዶ እውን ነይሮም ብሸነኽ ደብረ ዘይት ገለመለ ከምኡ ኮይኑ ኣዲስ ኣበባ ትተሓዝ ማለት እዩ። ብሰለስቲኡ ሸነኽ መፂኡ እቲ ሰራዊት ኣብ ኣዲስ ኣበባ ረሓ። እዚ እታ ዛንታ ናይቲ ወተሃደራዊ ፍጻሜ ናይ ሓደ ሽዱሽተ ሓሙሽተ ወርሒ ኣቢሉ ማለት እዩ። እቲ ግዜ ሓሙሽተ ወርሒ ኣቢሉ። ሕጂ እቲ ኣብቲ ዛንታ ዘሎ እቲ ብፍቕራዊት ጀሚራ ወታደራዊ ፍጻመ እንታይ ከም ዝመስል ኣርኢኻና ኣዲስ ኣበባ ተበፂሑ ማለት እዩ። እታ ወፍሪ ናይ ስግረ ዶብ ከዓ ተዛዚማ ንወያነ ኣብ ስልጣን ኣብፂሕኩማ። ድሕሪ ክንደይ ተመሊስኩም? ድሕሪ ሓደ ወርሒ ፀኒሕና ኣብኡ። ኣዲስ ኣበባ ክሳብ ዝረጋጋእ ብዙሕ ክሳያት ነይርዎ፣ ማለት ዘይምርግጋእ ነይርዎ። ንሕና ብዝኾነ ኣብ መዓስከራት ኢና ነርና ሽዑ፣ ታንከኛታት መዳፍዕ ገለመለ ስለ ዝኾነ እቲኦም ናህና ናይ ኮማንዶ ኣሃዱ ገለመለ ግን ኣብ ስራሕ ሲ ምስቶም ሰራዊት ወያነስ ምርግጋእ ኣብ ኣዲስ ኣበባን ከባቢኡን ዋላ ስጋብ ንታሕቲ ንደቡብ ኢትዮጵያ ገፁ እውን ምንቅስቃሳት ነይሩ ንኩሉ ንምርጋእ ሲ ቀፂሉ። ንሕና ግን ሓደ ወርሒ ዳርጋ ኮፍ ኢልና ኣስተሓፂንና ኢና ኣብቲ ኣዲስ ኣበባ። እቲ ፅቡቕ ነገሩ ከዓ እቶም ኤርትራውያን እዮም ኣብ ኣዲስ ኣበባ ነይሮም ሽዑ። ንሓና ምምፃእ ምስ ሰምዑ በቃ መዓት ተስከብቲ መዓት ገለመለ እዩ ዝሕረድ ነይሩ እቲ ዝነበርናዮ ቦታ። መዓት ጓይላ እዩ ዝግበር ነይሩ። ዝከረን ተሃረቀ ሽዑ ነይሩ ሒዞሞ መፂኦም ክራር ሒዙ ገለመለ ኣብኡ ወሳኢ ስፒከር ገይሮም ገለመለ መዓት ጓይላ እዚ ኩሉ ኣብ ኣዲስ ኣበባ ዝቕመጥ ኤርትራዊ ዳርጋ መዓልታዊ ምሳና እዮም ዝውዕሉ ነይሮም። ኣብኡ መፂኦም ኩሉ ኻ ነናቱ ትሕዝቶ ሒዙ እዩ ዝመፅእ። በስቤዛ ዕለቕለ እዩ። ወርሒ ተዓፂና በቃ። ኤርትራ ኸዓ ነፃ ወፂኣ ኣላ ኦልሬዲ በዚ። ኤርትራ ኸዓ ነፃ ወፂኣ ኣላ። መዓት ሓጎስ እዩ ነይሩ ማለት ብኩሉ። ድሕሪ ወርሒ በቃ ኣውቶቡሳትን ገለመለን ጌርና ተመሊስና ማለት እዩ። ፅቡቕ። ሕጂ እታ መፅሓፍ ተሓቲማ ምስ ተዘርግሐት እንታይ ዝረኸብካዮ ግብረ መልሲ? እሞ መጀመርያ ብዙሓት ሰባት ፈትዮማ፣ ብፍላይ መንእሰያት። ሓደ ካብቲ ዘፍተዋ እቲ ናይ ፍቕሪ ዛንታ እዩ። ማለት ምስ ናይ ፍቕራዊ ዛንታ ዝተሓወሰት ስለ ዝኾነት፣ ካራክተርስ እውን ስለ ዘለውዋ ኣብኡ ማለት ብዙሓት ሰባት ከም ዝፈተውዋ እዮም ነጊሮምኒ። ቀልጢፋ ከማን ተወዲኣ። ሽዑ መጀመርያ 5000 ኢና ሓቲምናያ። ሽዑ ሽዑ ምስቲ ዝነበረ ሽዑ እውን ዋሕዲ ናይ መፃሕፍቲ ገለ ስለ ዝነበረ ቀልጢፉ እዩ ሰብ ክስታይ ገይርዋ ተቐቢልዋ። ዳርጋ ብዙሕ ሽዑ ዝነበረ ሰብ ዳርጋ መብዛሕትኡ ኣንቢብዋ እዩ፣ እቶም መንእሰያት ብፍላይ። ሕጂ ክልተ ዓይነት ግብረ መልሲ ረኺበ። ገሊኦም ኣዝያ መሳጢት መፅሓፍ ምዃና እዮም ነጊሮምኒ። ገለ ኸዓ ስለምንታይ ከምኡ ጌርካ ፅሒፍካዮ ምስ ናይ ፍቕሪ ምስ ናይ ገለ ሓዊስካ ገለ ፒውርሊ ናይ ወተሃደራዊ ታሪክ ደይትገብሮ ነበርካ ዝብል ርእይቶታት ከዓ መፂኒ ሽዑ። ማለት መፅሓፍ መፅሓፍ ነቲ ወተሃደራዊ ታሪክ ጥራይ ክስታይ ጌርካ ኣክንዲ ፊክሽናላይዝ ጌርካ እሞ ክስታይ ትገብሮ ከምዚ ናይ ሪሰርች ዓይነት መፅሓፍቲ ክኸውን ነይሩ። እዎ እሞ ኣነ ሪሰርች ክገብር ኢለ ኣይተበገስኩን። ንናተይ ናይ ስነ ፅሑፍ ስምዒት ማለት ከርዊ ኢለ ዝፀሓፍኮ እዩ። ንውድድር ኢለ እውን ስለ ዝፀሓፍኮ ከምኡ ገብሮ። ምናልባት ግን ኣነ እዚኣ ፅሒፈ ማለት ኮ እቲ ታሪክ ሲ በዚኣ ተወዲኡ ማለት ኣይኮነን። ኣብ ዝኾነ እዋን ሪሰርች ጌርካ ገለመለ ክትፅሕፈሉ ትኽእል ኢኻ። ድሓር እዛ ኣነ ዝፀሓፍክዋ እኮ ሓንቲ ንእሽተይ ክፋል ናይቲ ስግረ ደባዊ ስርሒታት እያ። ቅድሜና እኮ ብዙሓት እዮም ነይሮም። ኣብነት ኣብ ናይ ሽረ ውግእ ነይሩ። ንሕና ብርጌድና ኣይነበረን። ብርጌድ 73 ኣብ ናይ ሽረ ውግእ ተሳቲፎም ነይሮም። ምስ ግንባር ሓርነት ኦሮሞ ብኣሶሳ ዝተኻየደ ግጥማት ነይሩ። እዞም ብርጌድ 70 ኣጋር ሰራዊት ናህና፣ እንዳ 73 ሜካናይዝ ዝተሳተፍዎ። ዋላ ድሕሪ ናይ ሽረ መጥቃዕቲ እውን ደርጊ መቐለ ገዲፍዋ ምስ ከደ፣ ካብ መቐለ ንኔው ንማይጨው፣ ካብ ማይጨው ንቆሎ፣ ነዚ ቆቦ ኣላማጣ ዝበሃል ከባቢታት ንምቁፅፃር ኣብ ዝተገብረ ውግእ እውን ናህና ታንክታት ነይረን እየን። ናይ እንዳ 34 ብርጌድ ማለት ናይ 23። ሕጂ ብዙሕ እቲ ዝተኻየደ ውግኣት እንተ ስግረ ደባዊ ስርሒታት እዛ ናተይሲ ሓንቲ ንእሽተይ ክፋል ምናልባት ዝዓበየ ሓይሊ ዝኸደሉ፣ ቁሩብ ንውሕ ዝበለ ግዜ ዝፀንሓሉ ስለ ዝኾነት እያ እምበር፣ እዚ ሕጂ ጠቓሊልካ ንኹሉ ክትፅሕፈሉ ትኽእል ኢኻ መፅሓፍ ሙሉእ፣ ንኹሉ እቲ ዝተኻየደ ግጥማት ዝብል ክስታይ ነይሩኒ። ካልእ እውን ብወያነ እውን ከምኡ ፅቡቕ ደስ ዘይበሎም ነገራት ነይሩ። ሓደ ካብቲ ደስ ዘይበሎም እንታይ እዩ? ደድሕሪኡ ሓየሎም መፂኡ ነይሩ ማለት እዩ። ደድሕሪታ መፅሓፍ ምሕታማ ናብ ኣስመራ ኣንቢብዋ ካብ መፂኡ፣ ነዞም ናህና ሓለፍቲ ረኽቦም ናይ ሜካናይዝድ ኣብ 30 እንታይ ዓይነት መፅሓፍ ከም ፅሒፍኩም? ኣበይ ኣሎ? ሰሎሙን ክረኽቦ ደልየ ኣለኹ ገለ መለ ኢሉ ሳይሉ። ኣለሲ፣ ንሕና ሲ እቲ ሓደ ከም ምስጢራዊ እዩ እቲ ክሳይ፣ እቲ ውግእ። ሰራዊት ህዝባዊ ግንባር ኣብኡ ክህሉ ከም ዘሎ ገለ እውን ክፍለጥ ይድለ ኣይነበረን። ኣብኡ ምናልባት ሓቆም እዮም እቲ ዋላ ኣብኡ ኣቲና ከለና ኣብቲ ክሳይ ንሕና ሰራዊት ህዝባዊ ግንባር ኢና ኣይንብልን ኢና ነርና። ምኽንያቱ ኢህወደግ ኢና ንብል ነርና እምበር ሻዕብያ ኢና ኣይንብልን ኢና ነርና። ምኽንያቱ እቲ ህዝቢ ኢትዮጵያ፣ እቲ ካልእ ህዝብታት ከምዚ ወያነ ብሻዕብያ ክሳይ ገይሩ ተደፊኡ ዝመፀ ገለ ከምኡ ዘረባታት ስለ ዝነበረ ዳርጋ ከም ብሓውሲ ምስጢራዊ እዩ ነይሩ እቲ ተሳትፎ ማለት እዩ። ሕጂ ሓደ ምስጢር እዩ። ድሓር ከዓሲ እቲ ናትኩም ተራስ ትረፖ ኣጋኒኑ ኣቕሪብዎ ኣሎ እቲ ፅሑፍ ኢሉ ተዛሪብዎም። ብድሕሪ ተዛሪቦም ናይ ማለትሲ እንታይ መፅሓፍ ዲኻ ፅሒፍካ ከምዚ ይብሉ ነይሮም ማለት ሓየሎም መፂስ ብዙሕ ዝዛረብ ነይሩ ገለ ከምታት ነይሩ። ኣይ ዋላ ሓንቲ እቲ ዝነበርናዮ ውዕሎታት ገለ እዩ ንእሽተይ መፅሓፍ ንዑ ዝጠቓቐስ እዩ። ሕጂ ኦረዲ እቲ ግዜ እቲ ኣብቲ ኲናት ከሎ ምናልባት ምስጢር ክኸውን ይኽእል እዩ። ወታደራዊ ምስጢር ዋላ ፖለቲካዊ ዕላማታት ክህልዎ ከም ምስጢር ክትሕዞ ትኽእል ኢኻ። ግን ታሪኽ እንታይ እሞ ምስጢር ኮይኑ ዝኸይድ ታሪኽ የለን። ኣብ ግዜኡስ ግዜኡ ምስ ሕለፈ እቲ ምስጢር ሲ ከም ታሪኽ ሲ ክግለጽ ዘለዎ እዩ። ዋላ ሓንቲ ሓቢእካዮ እውን ክትነብር ኣይትኽእልን ኢኻ። ብዙሕ ሰብ ስለ ዝፈልጦ፣ ብዙሕ ሰብ ስለ ዝተሳተፎ ናይ ግድን እዩ ክግለጽ። ከምኡ ዓይነት ግብረ መልስታት ኣጋጢሙኒ። ምስ ዝኾነ ደሓር ግን ኣብ 98 ውግእ ምስ ተላዕለ፣ ደድሕሪኡ ካልኣይ ግዜ ብዙሕ ሰብ ደልይዋ እታ መጽሓፍ። መዓት ጠለም መጺና፣ ካልኣይ ግዜ መሊስና ኣሕቲምናያ ሽዑ። ኣብ ድምፂ ሓፋሽ እውን ሽዑ ተነቢባ ወይ ነቢባታ። ካልኣይ ግዜ ምስቲ ዝነበረ። ሽዑ ኸዓ ኣገዳስነታ ዝያዳ ጎሊሑ ማለት እዩ። ሕጂ እቲ ኣብዚ እዋን ዋላ ተመሊስካ ክትሪኦ ከለኻስ፣ እቲ ሓይሊ ናይ ህዝባዊ ግንባር ሓርነት ኤርትራስ ብክልተ ግንባር እዩ ዋጋእ ነይሩ ማለት እዩ። በዚ ንወያነ እንዳሓገዘ ኣዲስ ኣበባ ኣቱ፣ በዚ ከዓኒ ኤርትራ ነፃ ኣይወፀትን ነይራ። ነፃ ንምውፃእ እውን ብግንባር ደቂ ምሓረ ከዓ ከቢድ ናይ መፈፀምታ ኲናት እውን ስለ ዝነበረ፣ እቲ ሓይሊ ናይ ህዝባዊ ግንባር ኣብ ሕጂ ኮንካ ክትሪኦ ከለኻስ ብጣዕሚ እዩ ዝገርም። ናይ መወዳእታ ሕቶይ ሰሌ፣ ብዛዕባ እቲ ዝተሳተፍካዮ ኮነ ናይ ካልኦት ኣሃዱታት ህዝባዊ ግንባር ውዕለታት ኣብ ስግረ ዶባዊ ግጥማት ብዝምልከት ዘለካ ጦብላሕታን መረዳእታን ብዝምልከት እንታይ ምበልካና? እዋ፣ ሕጂ እቲ ናይ እቲ ከምቲ ዓንቶ ክገልጸልካ ዝጸናሕኩ ብዙሕ እቲ ማለት ስግረ ዶባዊ ስርዓት፣ እዛ ሕጂ ኣነ ዝገለጽኳስ ሓንቲ ንእሽተይ ፓርቲ እያ እምበር፣ እቲ ምትሕብባር ህዝባዊ ግንባር ምስ ወያነ ዋላ ምስ ግንባር ሓርነት ኦሮሞ ገለ ነዊሕ ታሪኽ ዘለዎ እዩ። እቲ ወታደራዊ ስርሒታት እውን ካብ ቀደም፣ ካብ ዳርጋ ካብ ግዜ ምዝላቕ ጀሚሩ ኣብ ከባቢ ግሩስርናይ፣ ቅድሚኡ እውን ኣብ በዓል ሶሮ ገለ ይካየድ ነይሩ እዩ። ማለትሲ ናሕናን ናይ ወያነ ኣሃዱታትን ብሓባር ዘካይዶ። ኣብ ሻድሻይ ወራር ንባዕሉ፣ ቀቅድሚ ሻድሻይ ወራር ገለ ኣሃዱታት ናሕና ኣብ ትግራይ ወፍሪ የካይድ ስለ ዝነበረ ወያነ ኣብኡ ተሳተፋ ነይረን። ኣብዚ ደሓር ኣብ ሽረ ተሳቲፎም። ኮታስ ኣብዚ ናይ በዓል ቆቦ ኣላማጣ ውግእ ክሳብ ኒዮ ክሳብ ወልድያ፣ እንደገና እዚ ናይ ደብረ ታቦር ውግእ እውን ኣብቲ ደብረ ታቦር ካልኣይ ግዜ ሓንሳብ ተታሒዛ ኣሕዲግዎም ነይሩ። ካልኣይ ግዜ ጸረ መጥቃዕቲ ክግበር ከሎ ኣብኡ ተሳተፉ ናይ መዳፍዕ ኣሃዱታት ነይሮም። ኣብዚ ሰሜን ሸዋ ዝግበር ዝነበረ ምርብራባት እውን ናይ መዳፍዕ ኣሃዱታት ናህና ነይሩ። ነዊሕ ምርብራብ ነይሩ ደርጊ ብሰሜን ሸዋ ክደፍእ ገለ መለ። ኣብኡ እውን ብዙሕ ናይ ሕጂ እንታይ እዩ እቲ ቀንዲ ሓይሊ ናይ ደርጊ ኣብ ኤርትራ እዩ ነይሩ። ዝበርትዐ እተን ምሩፃት ክፍለ ሰራዊት፣ እተን ዝሓየላ ዝበሃላ፣ እቲ ናይ ብሓቂ ፕሮፌሽናል ሰራዊት ናይ ኢትዮጵያ ኣብዚ እዩ ነይሩ፣ ኣፅዋሩ እውን ገለመለ እዩ። ኣብቲ ኢትዮጵያ ዝበዝሕ ሓሓሊፈን ክፍለ ሰራዊታት ነይረን፣ ምዱባት ክፍለ ሰራዊታት ግን ሚሊሻታት፣ እቲ ናይ ወያነ መጥቃዕቲ እንዳበርትዐ ምስ መፀ እውን ሓደሽቲ እንዳተደረቡ ገለመለ እዩ ክሕዞ ዝፍትን ነይሩ ነቲ ናይ ውሽጢ ኢትዮጵያ። እምበሽን ትግራይ ከማን ገዲፉ ዳርጋ ንኤርትራ ከደልድል እዩ ዝሓስብ ነይሩ ደርጊ። ሕጂ ኣነ እንታይ ይርእዮ ካብቲ ኩሉ ህዝባዊ ግንባር ዝገብሮ ዝነበረ ኣብዚ ናይ ኢትዮጵያ ውግኣት ምትሕብባር ገለ እቲ ወታደራዊ ስትራተጂ ብጣዕሚ ብሉፅ ወታደራዊ ስትራተጂ ተኸቲሉ እየ ዝብል። ምኽንያቱ ነቲ ሓይሊ ናይ ደርግ ኣብዚ ሰሜን ስለ ዘቐመጦ እቲ ማእከል ከብዱ ማለት እቲ ማእከል ኢትዮጵያ ዳርጋ ጥርሑ እዩ ነይሩ። ስለዚ ንወያነ ዝኣክል ደገፋት እናገበርካ ውግእ ንውሽጢ ኢትዮጵያ ምድፍኡ ፅቡቅ እዩ ነይሩ። ምኽንያቱ ድሓር ኣብቲ መወዳእታ ክግደድ ጀሚሩ ነይሩ። ገለ ክፍለ ሰራዊታት ካብ ኤርትራ ናብኡ ክስዕብ መጀመርያ ሳልሳይ ክፍለ ጦር ወሲድዎ፣ እንደገና በዓል 14 እንዳወሰዶም ይኸይድ ነይሩ። ሕጂ ነቲ ኤርትራ ዝነበረ ሓይሊ እውን እንዳፋኾሶ እዩ ዝኸይድ ነይሩ። ስለዚ ከም ወታደራዊ ስትራተጂ ኣዝዩ ብሉፅ ስትራተጂ እዩ። እንደገና ምስ ወያነ ጥራይ ዘይኮነ ምስ ኦሮሞ እውን በዚ ናይ በዓል ኣሶሳ ውግእ ቀሊል ስምብራት ኣይነበሮን። ዋላ ምስ ግንባር ሓርነት ዓፈር ኣብቲ ግዜ እውን ኣብ ከባቢ ዱብቲ ዝተኻየደ መጥቃዕቲ ነይሩ። ንሕና ኮማንዶ ገለመለ ዝተሳተፍዎ። ሕጅስ ብኩሉ ክስታይ ነቲ ኲናት ናብ ማእከል ኢትዮጵያ ንምውሳዱ ዝግበር ዝተሓንፀፀ ወታደራዊ ስትራተጂ ሕጂ የድንቆ ኣነ ብጣዕሚ ኣዝዩ ኣደናቂ እዩ። ዋላ እቲ ፖለቲካዊ ዕላማታቱ ተሪኢኻዮ እውን ናይ ህዝባዊ ግንባር ርክብ ምስቶም ናይ ኢትዮጵያ ሓይልታት ከምዚ ፀላእቲ ናይ ደርጊ ስለ ዝኾኑ እሞ ገለ ኣብኡ ዝተሰረተ እውን ኣይመስለንን። እቲ ቀንዲ ክስታዩ ናፅነት ኤርትራ ዘይቅበል መንግስቲ እንተ ደኣ ኣሎ ኮይኑ ኣብ ኢትዮጵያ ኩሉ ግዜ እቲ ኲናት ምቕፃል ይተርፍ። ስለዚ ማዕረ ማዕረ እቲ ናፅነት ኤርትራ ኣብ ማእከል ኢትዮጵያ እውን ናይ ስርዓት ለውጢ ከተምፅእ ንናፅነት ኤርትራ ዝቕበል፣ ተሓባቢርካ ንምንባር ነዚ ናይ እዚ ከባቢ ሰላም ንምስፋን ዝሕግዝ ስርዓት እንድሕር ክትፈጥር ክኢልካ ዋላ እቲ ፖለቲካዊ ዕላምኡ እውን ፅቡቅ እዩ ነይሩ። ማለት ንኣብነት ደርግ ጥራይ ካብ ኤርትራ ፀሪካዮስ እንድሕር ኣብ ኢትዮጵያ ኣሎ ኮይኑ እቲ ኲናት ቀፃሊ እዩ ኩሉ ማለት እዩ። ብቀፃሊ እቲ ሪሶርስ ኣሎ፣ ማንፓወር ኣለዎም፣ ኣፅዋር ከዓ ዝሰኣን ኣይኮነን። ስለዚስ ኣብ ቀፃሊ ውግእ ኢኻ ትነብር። ስለዚ ኣብ ኢትዮጵያ ናይ ስርዓት ለውጢ ምምፃእ ዝብል እቲ ፖለቲካዊ ዕላማስ ቀሊል ኣይነበረን። ምናልባት ፅቡቅ ከይዱ ነይሩ ተዝኸውን ከምቲ ኣብቲ መጀመርያ 7 ዓመት ዝነበረ ርክባትን ናይ ምትሕብባር ክስታያት ሰላም ነይሩ ተዝኸውን ኣብዚ ሕጂ ደረጃ ኣበይ ደረጃ ምተበፅሐ። ስለዚ እተን ህዝባዊ ግንባር ዝተኸተለ እቲ ወታደራዊ ስትራተጂ ንሓይሊ ፀላኢ ኣብ ማለት ኣብ ምክፍፋል ዝነበሮ ተራ ቀሊል ኣይነበረን። እቲ ፖለቲካዊ ዕላማታት እውን ፅቡቅ እዩ ነይሩ ዝብል እምነት እዩ ዘለኒ ማለት እዩ። ሕራይ እሞ ምስ ደራስን ጋዜጠኛን ምስ ደራሲ መጽሓፍ ብፍላይ ድማ ወፍሪ ስግረ ዶብ ስለቲ ዝሃብካና ሓበሬታ ከምኡ እውን ታሪኽ ብዓቢኡ ተሰኒዱ ንወለዶታት ምቕጻሉ እውን ዋላ እውን ብውሱን ዓቕሚ ይኹን ብጣዕሚ ጽቡቕ እዩ ተጻሒፉ ምጽንሑ። ብዙሕ ኢና ነመስግነካ ሰሎሞን በርሀ ስለቲ ዝሃብካና መብርሂ የቐንየልና። ኣነ እውን ብወገነይ ኣዝየ ዘመስግን ነዚ ዕድል እዚ ዝረኸብኩ። ሕራይ እምበኣርከስ ዝኸበርኩምን ዝኸበርክንን ተኸታተልቲ ኤርትርያን ሚድያ ኔትወርክ ምስ ጋዜጠኛን ደራስን ሰሎሞን በርሀ ዘካየድናዮ ቃለ መጠይቕ ኣብዚ ዛዚምና ኣለና። ኣብ ዝቕጽል ትሕዝቶ ብዛዕባ መኸተ ካልኣይ ገድሊ ንምክልኻል ሃገር ካብ 1998 ክሳብ 2018 ምስ ሰሎሞን በርሀ እነካይዶ ቃለ መጠይቕ እውን ኣብ ዝቕጽል መደባትና ክነቕርበልኩም ኢና። ንሎሚ ግን በዚ ዛዚምና ኣለና። ደጊምና ነመስግን። የቐንየልና።